بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته. ኣብ ዝሃለኹሞ ሰላምን ራህዋን ቅሳነትን ዓፍያን ክህልወኩም እንዳተመነኹ፣ ኢንሻኣላህ እዚ ትምህርትና ኣብ الإسلام سؤال وجواب ዝገደፍናዮ፣ ኢንሻኣላህ፣ أسأل الله سبحانه وتعالى أن يوفقنا لما يحبه ويرضاه. أسأل الله سبحانه وتعالى أن يعلمنا علما نافعا ويرزقنا الإخلاص والعمل. ኣላህ ስብሓነሁ ወተዓላ ካብቲኦም ጽቡቕ ዘረባ ሰሚዖም ዝኽተሉ ኣብ ተግባር ዘውዕልዎ ይግበረና እንዳበልኩ፣ ኢንሻኣላህ ኣብቲ ሕቶን መልስን ዝጀመርናዮ ትምህርቲ ኣብ ናይ ጠሃራ ኢና ኔርና። ኢንሻኣላህ ረቢ ይወፍቐና። ንጅምረሉ ትምህርቲ ክኸውን እዩ። ጠሃራ ኢልና ጀሚርና ኔርና። ኢንሻኣላህ እቲ ጠሃራ ድሕር ኢልና ተመሊስና ክንሪኦ። ነዓም፣ ጠሃራ እዚ ከምዚ ነቢ ዓለይሂ ሰላቱ ወሰላም ሜንሽን ዝገበርዎ في صحيح مسلم፣ الطهور شطر الإيمان ዝበሉና፣ እቲ ፍርቂ ናይ ኢማን ጠሃራ እዩ። ጠሃራ ኸኣ ክበሃል እንከሎ ኩሉ ግዜ ኣብ ጠሃራ ኣብ እምነትናን ኣብ ቀልብናን ዝርከብ ዝዓበየ ፓርት፣ ወከዛሊክ ከኣ ኣብቲ ኣዕዳእ ናትና ወይ ከኣ ኣብቲ ኣካላትና ጽርየት ዝግብኣና እስልምና ዝኣዘዘና፣ ኣብ ካልእ ሃይማኖታት ደሊኻ ዘይትረኽቦ ጽርየት ዝምሃረና እዚ ዲን፣ ኣልሓምዱሊላህ፣ እስላም ገይሩ ዝፈጠረና ረቢ፣ ዲቴይልስ ከመይ ጌርና ክንጸሪ ከም ዘለና ዝመሃሩና ነቢ ዓለይሂ ሰላቱ ወሰላም ክንሪኦ ኢና። ሓዲስ ሰልማን እብን ፋርሲ። ናዓም። ፈዚ ጠሃራ እዚ ቅድሚ ኣብቲ ኣካላትና ጠሃራ ምግባር ወይ ከኣ ምጽራይ ቅድሚ ምእታውና፣ እቲ ዝዓበየ ፓርት ኣብ ልብና ወይ ከኣ ኣብ እምነትና ጣሂሪን ክንከውን ወይ ከኣ ነጻ ክንከውን ካብ ሽርክ ይኹን ካብ ርያእ፣ ካብ ሱምዓ፣ ካብ ኒፋቕ። ንምንታይሲ ኣብ ቅድሚ ረቢ ክንቀርብ እዩ እቲ ጠሃራ ዘድልየና። ጸሪኻ ካብቲ ሓደ ንሓደ ዘይትገድፈሉ ወይ ከኣ ኣካላትካ ጸሪኻ ልብኻ ደይጸረኻ ኣብ ቅድሚ ረቢ ክትቀርብ እንከለኻ እቲ ዒባዳ ናትካ ሙሉእ ክኸውን ስለ ዘይክእል፣ መሰለን ጽቡቕ ውዱእ ጌርካ፣ ጽቡቕ ጠሃራ ጌርካ፣ ወላኪን ኣብ ልብኻ ክረኣየልካ ክስምዓልካ፣ ኣንታ እዚ ቁርኣኑ ክጽብቕ፣ ኣንታ ክሰግድ ከሎ ነዊሕ ሰላቱ፣ ከምዚ ከምዚ ዝብል ኣብ ልብኻ ምስ ዝህልወካ፣ ስለዚ ኣንታ ሓወይ ወይ ኣንታ ሓፍተይ፣ እዚ ካብ ልብና ከነጽርዮ ይግብኣና። ስለዚ እቲ ጠሃራ ካብቲ ኣካላትና ብማይ ይኹን ወይ ከኣ ብሓመድ ወይ ብእምኒ ጠሃራ ዝግበረሉን፣ at the same time ከኣ እቲ ልብና ካብ ሽርኪ፣ ንምንታይሲ ኣላህ ስብሓነሁ ወተዓላ ፈጢርና ከብቅዕ፣ ዝረዝቀና፣ ዝህበና፣ ዘሕውየና፣ ዘሙተና፣ ንዕኡ ንፈርሕ፣ ንዕኡ ተስፋ ንገብር፣ ናብኡ ንጽጋዕ። ኣላህ ስብሓነሁ ወተዓላ ተውሒድ ናቱ፣ ኡሉህያ፣ ሩቡብያ፣ ኣስማእ ወሲፋት ብምሉኡ ሓቂ ዝግብኦ ዒባዳ ንረቢ ስብሓነሁ ወተዓላ ስለ ዝኾነ፣ እቲ ልብና ኩሉ ዝጠቅምን ዝጎድእን ንፈርሖን መላኢካ ዘይኮኑ፣ ኣውልያ ዘይኮኑ፣ ወይ ደቂ ሰባት ዘይኮኑ፣ ንዕኡ ዝግብኦ ኣላህ ስብሓነሁ ወተዓላ እዚ ብምሉኡ እዚ ልብና ከነጽሪ ካብ ርስሓት፣ ርስሓት ናይ ልቢ ይኸፍእ፣ ርስሓት ናይ ልቢ ይኸፍእ ካብ ርስሓት ናይ ካልእ ፓርት ናይ ኣካላትና። ስለዚ الطهور شطر الإيمان። ስለዚኦም ነቢ ዓለይሂ ሰላቱ ወሰላም እዚ ጠሃራ እዚ እቲ ኣብ ውዱእን ኣብ እስትንጃእን እስትጅማርን እሱ ኢንክሉድድ ከይኑ፣ እቲ ዝዓበየ ፓርት ከዓኒ ንምንታይ ነቲ ዝፈጠረና ረቢ ስብሓነሁ ወተዓላ ብጽሩይ ልብናን ብጽሩይ ኣካላትናን ክንቀርቦ ጠጠው ኢልና ክንዝክሮ ክነመጉሶ፣ ዚክርን ታሕሚድን ሹክርን ክንገብረሉ ስለ ዝተኣዘዝና። ስለዚ እሱ እዩ ጥሁር፣ الطهور شطر الإيمان። ወላኪን እቲ መውዱዕ ናትና ሕጂ ኣብቲ ናይ ልቢ ፓርት ዘይኮነሲ ኣብቲ ፓርት ናይ ኣካላትና ከመይ ጌርና ጽሬት ንገብር ወይ ከዓ እቲ ትምህርቲ ኣብቲ ናይ ፓርት ናይ ኣካላትና ክኸውን እዩ ማለት እዩ። ሓዲስ ሰልማን እንታይ ይብሉና ሲ ተሓቲቶም في صحيح مسلم፣ ሰይድና ሰልማን ተሓቲቶም قال قيل له قد علمكم نبيكم كل شيء حتى الخراء። ነቢ ዓለይሂ ሰላቱ ወሰላም ሲ ኩሉ ድዮም ምሂሮምኹም ዝገደፉ የብሎምን፣ ወላ ከመይ ጌርካ ስነ ስርዓት ኣብ ክትሸይንን ቀልቀል ክትወፅእን ከተማሂርኩም ዲኹም? ሱብሓነላህ። እዚ እቲ ዲንና፣ እዚ እቲ እስልምና። ሓታ ካልእ ግደፍ እሞ እቲ ከመይ ጌርና ስነ ስርዓት ናይ ክንሸይንን ቀልቀል ክንወፅእን ዝመሃረና ምሂሮምኹም ድዮም ኢሎም ምስ ተሓተቱ ሰይድና ሰልማን እንታይ ኢሎም? أجل لقد نهانا أن نستقبل القبلة للغائط أو بول። ነዓም ነቢ ዓለይሂ ሰላቱ ወሰላም ምሂሮምና ክንሸይን እንከለና ወይ ከዓኒ ቀልቀል ክንወፅእ እንከለና ንቂብላ ገፅና ወይ ከዓ ሕቆና ንኸይንህብ፣ وأن نستنجي بأقل من ثلاث أحجار። እንተ ደኣ እስትጅማር ንገብር ኮይና ከዓ ማይ ዘይብሉ ወይ ከዓ ማይ እንዳሃለወም፣ ብሶፍቲ ይኹን ወይ ብእምኒ ይኹን እስትጅማር ክንገብር ከለና أقل شيء ብሰለስተ እምኒ ወይ ከዓ ሰለስተ ግዜ፣ እንታይ ወረቐት ክንጥቀም። ነዓም። وأن نستنجي برجيع أو بعظم رواه مسلم። ብዓጽሚ ወይ ከዓ ብፈርሲ ናይ፣ ነዓም ፈርሲ እዚ፣ ነዓም፣ I don't know እንታይ ይበሃል፣ ረሲዐዮ። ነቲ እንስሳታት ዝቀልቀል ዝወፅዎ ብኡ ጌርና እንታይ ክንገብር፣ እንታይ ክንጸሪ፣ ነቢ ዓለይሂ ሰላቱ ወሰላም እንታይ ገይሮምና ኣይኣዘዙናን። ስለዚ እቲ ዓጽሚ እንታይ እዮም ኢሎም في حديث፣ እቲ ዓጽሚ ብስሚላህ ኢሉ ዝተሓረደ እንስሳ ንሱ ነቲኦም ጅን ንሱ ምግቦም እዩ። እዚ ካብቲ ዕልም ልቀይብ ክንኣምኖ ዝግብኣና ነቢ ዓለይሂ ሰላቱ ወሰላም ዝበሉና እዩ ማለት እዩ። ወነቲኦም እንስስኦም ከዓ ነቲ ናቶም እቲ ፈርሲ ናታተን ናይተን እንስሳ ከዓ ነቲ እንስሳ ናይ ጅን እንታይ እዩ ናቶም ምግቢ እዩ ስለ ዝበሉና ካብዚ ወፃኢ። ስለዚ ኩሉ እንታይ እዩ እቲ ዲቴይልስ ዝበልዎ፣ ሰልማን ኣልፋሪሲ እቲ ስነ ስርዓት ከመይ ጌርና ጽሬት ክንገብር ከም ዘለና ነቢ ዓለይሂ ሰላቱ ወሰላም ኣዚዞምና። እቲ እስትቕባል ልቂብላ ኣብ ሳሕራ ክኸውን እንከሎ ወይ ከዓ ኣብ ሜዳ ክኸውን እንከሎ እዚ ኺላፍ የብሉን ኣህል ልዕልም፣ ንቂብላ ገጽካ ጌርካ ክትሸይን ወይ ከዓ ንድሕሪኻ ክትህባ ቂብላ እዚ ሓራም እዩ፣ ሓራም እዩ ብኢትፋቅ ልዑለማ። ወላኪን ኣብ ገዛውቲ ክኸውን እንከሎ اختلفوا فيه العلماء። ኣብ ገዛውቲ ክኸውን እንከሎ፣ ገሊኦም ኢሎም ነቢ ዓለይሂ ሰላቱ ወሰላም መጺኡሉ ሓዲስ ነቢ ዓለይሂ ሰላቱ ወሰላም ሕቆኦም ንቂብላ ገይሮም፣ ነዓም፣ ዝሸኑሉ ኣጋጣሚታት ኣሎ ዝብል ሓዲስ ሰሒሕ ኣሎ። ዓላ ኩሊ ንሱ ከዓ ገሊኦም ተፍሲር እንታይ ይብሉ ንዕኦም ኻሳ እዩ ነቢ ዓለይሂ ሰላቱ ወሰላም። ግን ኢን ጀነራሊ ንሪኦ እንታይ እዩ እቲ መስኣላ? እቲ መስኣላ ኣብ ገዛውቲ ክኸውን እንከሎ እንሻ ኣላህ እንተ ደኣ ክኢልና እንታ ገዛ ከተስርሕ እንከለኻ ረቢ ሂቡካ እንተ ደኣ እዚ ዓይነት እዚ መስኣላ ክትፈልጥ ኣለካ። ካብቲ ሽቓቕካ እንታይ ግበሮ ንቂብላ ገጹ ወይ ከዓ ንድሕሪት ክትገብሮ ኣይተብል ወይ ከዓ ኣብ መንጎ ዘሎ ቦታ ጌርካ እቲ ሽቓቕካ ስራሕ ወይ ከዓ እቲ ኮፍ መበሊ እቲ ሽንቲ ትሸነሉ ወይ ቶይለት ክትገብሮ ዝተመረጸ እዩ። እንተ ደኣ ክኢልካ ከዓኒ ቁሩብ እንታይ ግበር፣ እንተ ደኣ ሙሉእ ብሙሉእ ቂብላ ኮይኑ ቁሩብ ዙር በል፣ ዙር በል። እንተ ደኣ ክትገብር እንተ ደኣ ደይከኣልካ፣ እንሻኣላህ ማዕዙር ኢኻ። እሱ እቲ ሕኩም ዝህብዎ ኣህለል ዒልም ኣብ ቡንያን እንተ ደኣ ኣሎ፣ እንተ ደኣ መንደቕ ቅድመኻ ኣሎ ወይ ከዓ ውሽጢ ገዛ እንተ ደኣ ኣሎ። ስለዚ እዚኡ እቲ ዝመሃሩና ይብሉ ሰልማን ኣልፋርሲ። እንሻኣላህ፣ ካብዚ ብምቕጻል ሕቶታት ንርእየን እንታይ እዩ ኣብቲ ናይ ጽርየት ክንመጽእ እንከለና፣ ሕቶ መጽዩ፣ هل يلزم الإنسان أن يستنجي كل مرة يريد أن يتوضأ فيها؟ ኩሉ ግዜ ክትውዳእ ውዱእ ክትገብር ምስ ትደሊ እስትንጃ የድልየካ ድዩ? እስትንጃ የድልየካ ድዩ? እስትንጃ ማለት ብማይ ጌርካ እቲ ፕራይቨት ናትካ ምሕጻብ ማለት እዩ። ስለዚ ውዱእ ክትገብር እንተ ደኣ ደሊኻ ላዝም ኣቲኻ ሽቓቕ ቅድሚ ውዱእ ምግባርካ፣ ሕፍረትካ ክትሓጽብ ወይ ከዓ እቲ ፕራይቨት ፓርት ናትካ ክትሓጽብ ናይ ግድን ድዩ? እዚ يقول، الجواب لا يلزم الاستنجاء كلما أراد أن يتوضأ. ናይ ግድን ኣይኮነን ኬድካ ውዱእ ምስ ትደሊ ሕፍረትካ ክትሓጽብ ወይ ከዓ እቲ ፕራይቨት ፓርት ናትካ ክትሓጽብ። መዓስ ኢኻ ትሓጽብ? ምስ ሸንካ ወይ ቀልቀል ምስ ወጻኻ ኢኻ እምበር እስትንጃ ዘድልየካ ውዱእ ክትገብር ሓንቲ ዓላቃ የብሉን፣ ሓደ ዘተኣሳስር ነገር የብሉን። إنما يلزمه الاستنجاء بغسل قبله إذا خرج منه بول ونحوه ويغسل دبره إذا خرج منه غائط ثم يتوضأ للصلاة. ስለዚ ሽንቲ ምስ ትሸይን ኢኻ እምበር፣ እስትንጃ ዘድልየካ ወይ ከዓ እስትጅማር ዘድልየካ፣ ወከዛሊክ ከዓኒ ቀልቀል ምስ ትወፅእ እሱ፣ እንታይ ክትገብር ክትሓፅብ ወይ ከዓ ካብቲ ዘለዎ ቦታ ከተልግሶ ብእምኒ ይኹን ብቶይለት ፔፐር ጌርካ ከተፅርዮ እሱ እዩ ዝወጅበካ እምበር ውዱእ ክደድልየካ ከሎ ላዝም ኬድካ እንታይ እዩ ምንም ዓላቃ የብሉን፣ ምስኡ ዘራኽብ የብሉን። እንታይ ክትገብር፣ ስለዚ ምስ ውዱእ እንተ ደኣ ደሊኻ ኬድካ ዳይሬክትሊ ውዱእ ክትገብር እዩ ዘለካ። እዚ ሓደ ሓደ ሕጂ ክትሰምዕ እንከለኻ ቀሪብ ይመስለካ ከይውን፣ ግን ኣነ ስብሓንላህ ፐርሰናሊ ካብ ኤዥያን ፓርት፣ ሰባት ረኺበ፣ ውዱእ ክገብሩ እንተ ደኣ ደልዮም ላዝም ከይዶም እንታይ ይገብሩ፣ እስትንጃ ገይሮም እንደገና ከዓ መይሶም ውዱእ ይገብሩ። ስለዚ እዚ ስለ ዘሎ እዩ፣ ክትሰምዕ እንከለኻ እቲ ትፈልጥ ሰብ ወይ ሓፍተይ እንታይ ይመስለካ? ዋ፣ ከመይ ደኣ ይመስለካ? ግን ከምዚ ዓይነት ስለ ዘሎ እቶም ዑለማ እውን ጀዛሁሙላህ ኸይር ተሓቲቶም ዝምልስዎ ስለ ዝኾኑ፣ ስለዚ እቲ ውዱእ ሰፕሬት እዩ። ውዱእ ክትገብር እንተ ደኣ ደሊኻ ምንም ዘራኽብ የብሉን፣ ምስ እስትንጃ ይኹን ወላ ምስ እስትጅማር። ወላሁ ተዓላ ኣዕለም። ነዓም። ንፋስ ምስ ዝወጻካ ወይ ፈሲ ምስ ዝወጻካ፣ ኤር ምስ ዝወጻካ ካብ ፕራይቨት ፓርት ናትካ ማለት እዩ፣ እስትንጃ የድልዮ ድዩ ንዕኡ? እስትንጃ የድልዮ ድዩ ንዕኡ? يكره الاستنجاء من الريح لما في ذلك من الغلو، لكن متى خرج الريح بعد الوضوء بطل الوضوء. እስትንጃ ምንም ዘራኽብ የብሉን። ኤጌን ምስ ምንታይ? ምስ ፈሲ ይኹን፣ ምስ ፈሲ ወይ ከዓ ሪሕ ምስ ዝወፅእ፣ ንፋስ ምስ ዝወፅእ ካብ ሕፍረትካ፣ ካብ ፕራይቨት ፓርት ናትካ ማለት እዩ። እንታይ ደኣ እዩ? ንፈሲ ምስ ትፈሱ ወይ ከዓ ናትካ እዚ ኤር ምስ ዝኸይድ እንታይ እዩ? ውዱእ ፈርስ ማለት እዩ። ውዱእ ይፈርስ። ስለዚ ውዱእ ኸ ኢኻ ትገብር እምበር እስትንጃ ኣየድልዮን እዩ። እዚ ሚነል ቁሉው፣ ቁሉው ካብቲ ሕዱድ ንላዕሊ ምኻድ ማለት እዩ። እቲ ዘድልዮ ውዱእ ምግባር እዩ እምበር፣ ምስ ምሕጻብ ወይ ከዓ ምስ እስትንጃ ዘራኽብ ነገር የብሉን። بإجماع المسلمين ولا يسمى غسل الدبر والقبل وضوءا، وإنما يسمى استنجاء إن كان بالماء أم إن كان بالحجار ونحو فإنه يسمى الاستجمار. ስለዚ፣ ሪሕ ምስ ዝወጻካ ወይ ከዓ ኤር ምስ ዝወጻካ እንታይ እዩ ዘድልየካ? ውዱእ እዩ ዘድልየካ እምበር እቲ ፕራይቨት ናትካ ወይ ፕራይቨት ፓርት ናትካ እንታይ እዩ? ምሕጻብ ኣየድልየካን እዩ። ናም። هل يكفي، ካልእ ዝመጻና ሕቶ እንታይ እዩ? هل يكفي استعمال المناديل في الاستجمار أم لا بد من استعمال الماء؟ ይኣክል ድዩ ብቶይለት ፔፐር ጌርና እቲ እስትጅማር ማለት እዩ፣ እቲ ክንጸሪ ማለት እዩ፣ ክንጸሪ ሲ ይኣክል ድዩ? ገለገለ ሰብ እስቲንጃ ጥራሕ ይመስሎ ወይ ከዓ ብማይ ጌርካ ጥራሕ ጠሃራ ዝግበር ይመስሎ። ኣት ዘ ሴም ታይም ገለገለ ሰብ ከዓኒ ብወረቐት ጥራሕ እቲ እስቲንጃ ወይ ከዓ እስትጅማር ማለት እየ ዝኸውን ይመስሎ። ስለዚ ክንሪኦ ከመይ እዩ። الواجب بعد القضاء الحاجة هو إزالة ما على الموضع من نجاسة። እቲ ዝድለይ እንታይ እዩ? እቲ ረሳሕ ነገር ካብ ፓርት ናይ ነብስና ምስ ወፀ፣ ብሕፍረት፣ ብሽንቲ ይኹን ወይ ብቐልቀል፣ እቲ ዝድለይ እንታይ እዩ? ነቲ ርስሓት ምልጋስ ማለት እዩ። ነቲ ርስሓት ምልጋስ። እቲ ርስሓት ብምልጋስ ብምንታይ ዓይነት ይኸውን? ብማይ ክኸውን ይኽእል፣ ወይ ከዓኒ ብእምኒ ክኸውን ይኽእል፣ ወይ ከዓ ብወረቐት ናይ ሽንቲ ቤት ማለት እዩ፣ ቶይለት ፔፐር ክኸውን ይኽእል፣ ወይ ብጨርቂ ክኸውን ይኽእል። ዓላ ኩሊን ነቲ ርስሓት ካብ ቦትኡ ዘጽርዮ እሱ እዩ ዝድለይ። سواء أزيلت بالماء أم بغيره كالحجار أو الأوراق أو المناديل، وإن كان استعمال الماء أفضل። እቲ ማይ ኩሉ ግዜ እንታይ እዩ? በላጺ እዩ። ንምንታይ? ማይ ሞር እንታይ እዩ? ክሊን ይገብረካ ማለት እዩ። ኣማ ብወረቐት ከማን ክትገብሮ ትኽእል ኢኻ፣ ጥራሕ ብወረቐት ወይ ከዓ ብእምኒ ኣብ በረኻ ምስ ትህሉ፣ ወረቐት ምስ ትስእን። ነዓም፣ በዚ ጌርካ ግን እንታይ እዩ እቲ እምኒ ናቱ ሕክም ወይ ከዓ ብወረቐት እንታይ እዩ? ኣቀል ሰለስተ ኣይኹን፣ ሰለስተ ጌርካ እንተ ደኣ ስቲል ኣሎ እቲ ርስሓት፣ ሽንቲ ይኹን ቀልቀል፣ ሞር ትገብር። ስለዚ ኣብ ሽዱሽተ እንተ ደኣ ጸሪኻ ናይ ግድን እንታይ ትገብራ? ዊትሪ ትገብራ፣ ሸውዓተ። እንተ ደኣ ብኣርባዕተ ጸሪኻ እንታይ ትገብራ? ሓሙሽተ ትገብራ። ስለዚ وقد سئل علماء اللجنة الدائمة للإفتاء نستعمل في بريطانيا المناديل والأوراق في الاستنجاء في الحمامات، فهل يجب الاستعمال ماء بعد استعمال المناديل أو لا؟ فأجابوا يجوز استعمال المناديل والأوراق ونحوهما في الاستجمار، وتجزئ إذا أنقت ونظفت المحل من قبل أو الدبر. It's enough እንተ ደኣ ብወረቐት ጥራሕ ጌርካ፣ ብቶይለት ፔፐር ጌርካ ነብስኻ ከተጽሪ፣ እቲ ርስሓት ወጺእካ ዘሎ ከተጽሪ እንተ ደኣ ክኢልካ፣ እቲ ጉዳይ እንድሕር ደኣ ጸርዩ፣ يجزئ፣ ሽግር የብሉን إن شاء الله። والأفضل أن يكون استعمال ما يستجمر به وترا። ዊትሪ ክኸውን ከኣ እቲ እንታይ እዩ? ኣንላ ነቢ ስ ሰለም ኣብቲ ሓዲስ ሰልማን ዝረኣናዮ እንታይ እዮም? أقل من ثلاث ኢሎም። ካብ ሰለስተ ንታሕቲ እቲ ተጽርዮ ወረቐት ይኹን ወይ ብእምኒ ካብ ሰለስተ ንታሕቲ ክኸውን የብሉን። እዚኣ ኩሉ ግዜ ክንዝክራ ኣለና። እንታይ ደኣ ካብ ሰለስተ ንላዕሊ ወዊትሪ ይኹን። ከም ዝበልክዎ ኣርባዕተ እንተ ደኣ ጸሪኻ ሓሙሽተ ግበራ። እቲ ወረቐት ማለት እዩ። ያኒ ወይ ቆራሪጽካ ትቐምጥ ወይ እቲ እምኒ ከኣ እንታይ ትገብሮ? ካብ ኣርባዕተ ናብ ሓሙሽተ ትሰጋግራ፣ ካብ ሽዱሽተ ከኣ ናብ ሸውዓተ እንዳበልካ እቲ ዊትሪ ጎደሎ ቁጽሪ ክኸውን እንታይ ኣለዎ? ነቢ ዓለይሂ ሰላቱ ወሰላም أقل من ثلاث ስለ ዝበሉና፣ እተን ሰለስተ ከኣ ጎደሎ ቁጽሪ ስለ ዝኾነት፣ ስለዚ እስትጅማር ክንገብር እንከለና እንታይ ንገብር? ናብ ጎደሎ ቁጽሪ እንታይ ነመሓላልፎ? ويجب أن لا ينقص من ثلاث مسحات። ካብ ሰለስተ ንታሕቲ ኣይትግበር። ካብ ሰለስተ ንታሕቲ ኣይትግበር። እዚ ሚኒመም ብሰለስተ ክጸሪ እንተ ደኣ ክኢሉ፣ is fine። እንተ ደኣ ብኣርባዕተ ኮይኑ ግን ሓምሻይ ወስኸላ። ولا يجب استعمال الماء بعده لكنه سنة። ድሕሪኡ እንድሕር ደኣ ጸሪኻ ናይ ግድን ኣይኮነን ማይ ጌርካ ክትሕጸብ፣ ግን ይበልጽ ከኣ፣ ይበልጽ። እንተ ደኣ ማይ ወሲኽካሉ ከኣ፣ it's better፣ እንደገና ሱና ይኾነልካ። وصلى الله على፣ نعم። ሸኽ ዓብዱልዓዚዝ ቢን ባዝ እዚኦም ለጅነት ዳኢማ ዝሃብዎ ፈትዋ እዩ። وسئل الشيخ ابن عثيمين رحمه الله، محمد صالح العثيمين رحمه الله، هل يجزئ في الاستجمار استعمال المناديل؟ ይኣክል ድዩ ወረቐት ጌርና ክንጸሪ ንኽእል ዲና ኢሎም ተሓቲቶም ሸኽ እብን ዑሰይሚን ረሒመሁላህ እንታይ ይብሉ? نعم، يجزئ في الاستجمار استعمال المناديل ولا بأس به፣ ሽግር የብሉን ብወረቐት ጥራሕ ጌርካ እቲ ዝወፀ ርስሓት ካብ ኣካላትካ፣ ካብ፣ ነዓም፣ ሽንቲ ይኹን ቀልቀል ብቶይለት ፔፐር ጌርካ ጥራሕ ከተፅሪ እንታይ ሽግር የብሉን። لأن المقصود من الاستجمار هو إزالة النجاسة، سواء ذلك بالمناديل أو أو الخرق أو بالتراب أو بالأحجار، إلا أنه لا يجوز أن، نعم። ስለዚ እቲ ዝድለይ እንታይ እዩ? እቲ ዝድለይ እቲ ክትጸሪ ማለት እዩ። እቲ ክትጸሪ፣ so እቲ ዘሎ ኣብዚ ግዜና እዚ most of the time ኣብ ሸቓ ቶይለት ፔፐር ኣሎ። So ብኡ ጌርካ እንታይ ግበር? ካብ ሰለስተ ንታሕቲ ኣይትግበሮ። ሰለስተ ሚኒመም፣ ካብኡ ንላዕሊ እንተ ደኣ ኬድካ ከኣኒ ኣርባዕተ፣ ኣርባዕተ ጠጠው ኣይትበል፣ ሓምሸይቲ ወስኸላ። ኣብ ሽዱሽተ እንድሕር ደኣ ጸሪኻ ሻውዐይቲ ወስኸላ። ከም እንዳበልካ ጎደሎ ቁጽሪ ጌርካ ክትገብር እንታይ እዩ ክትገብር፣ እኹል እዩ፣ እኹል እዩ። እንተ ደኣ ማይ ክውስኸሉ ኢልካ ከኣኒ እቲ ዝበለጸን እቲ ኣክመልን ሱናን ይኾነልካ ማለት እዩ። ክልቲኡ ጌርካ ሞር ትጸሪ። ብዘይ ወረቐት ብማይ ከኣ እንታይ እዩ ክትጸሪ ትኽእል ኢኻ። ስለዚ ብወረቐት ጥራሕ ወይ ከኣ ቶይለት ፔፐር ጌርካ እቲ ነጃሳ ናትካ ክትጸሪ ግን እንታይ ክንዝክር ኣለና? ካብ ሰለስተ ንታሕቲ ክንገብር የብልናን። ሊቀውሊ ነቢ ሰለላሁ ዐለይሂ ወሰለም ካብ ሰለስተ ንታሕቲ ኣይትግበሩ ዝበልዎ ንሰልማን ኣልፋሪሲ ሓዲስ ፊ ሰሒሕ ሙስሊም ዝረኣናዮ። ነዓም። ስለዚ እቲ ቶይለት ፔፐር እንታይ እዩ? እኹል እዩ ማለት እዩ። ነዓም። So እስትጅማር እንተ ደኣ፣ እስትጅማር ማለት እንታይ ማለት እዩ እንተ ደኣ ክንርኢ ኮይንና፣ استجمار هو إزالة ما على السبيلين الفرجين من نجاسة بحجر أو منديل وما يشبه ذلك። እስትጅማር ማለት እቲ እስትንጃእ ብማይ ክኸውን እንከሎ፣ እስትጅማር ከኣኒ ወይ ብእምኒ ወይ ብወረቐት ወይ ንዕኦም ዝትክእ ጨርቂ ይኹን ወረቐት ይኹን ወይ እምኒ። ስለዚ እዚ እስትጅማር ክበሃል እንከሎ፣ እቲ እስትንጃእ ከኣኒ ብማይ ማለት እዩ። والواجب في الاستنجاء ألا تقل عدد المسحات عن الثلاث، وأن يحصل الإنقاء، وهو إزالة النجاسة وجفاف المكان، وعلامات حصول الطهارة أن تخرج آخر مسحات جافة ليس عليها أثر من النجاسة። እቲኣ ናይ መጨረሻ ጽሩይ ምዃንካ ከተረጋግጽ እንታይ ክኸውን ኣለዎ? ጸሪካዮ ርስሓት ዘይብሉ ምስ ትርኢ፣ እስኻ እንታይ ተባሂልካ? ወይ ከኣ ጠለል ዘይብሉ ወይ ከኣ ዌት ዘይረኣኻዮ ከም ሽንቲ ማለት እዩ። እንተ ደኣ ጸሪኻ ወይ ከኣ እንተ ደኣ ነቒጽካ፣ ስለዚ እስኻ እንታይ ኢኻ? ጥሂርካ ኣለኻ ትበሃል ማለት እዩ። نعم. رواه مسلم عن سلمان رضي الله عنه أنه قال: نهانا نبينا صلى الله عليه وسلم أن نستنجي بأقل من ثلاث أحجار. ስለዚ እቲአን ወረቐት ክንዝክረን ዘለና ወይ ከዓ እምኒ ንገብር። ስለዚ ካብ ሰለስተ ንታሕቲ ክንገብር እንታይ እዩ? ካብ ሰለስተ ንታሕቲ ክንገብር ነቢ ሰለላሁ ዐለይሂ ወሰለም ከልኪሎምና እዮም። ስለዚ እንታይ እዩ? ካብ ሰለስተ ወይ ከዓ ሰለስተ ንላዕሊ፣ ሰለስተ ወይ ሰለስተ ንላዕሊ። يشترط الأمران جميعا، الإنقاء وإكمال الثلاثة. ብሰለስተ እንተ ደኣ ነቒጹ ወይ ከዓ ጸሪኻ፣ it's fine. ኦኬ። ወካልኣይ ከዓኒ ጽሬት፣ ክትጸሪ ኣለካ። ስለዚ ካብ ሰለስተ ንላዕሊ እቲ ርስሓት ስቲል እንተ ደኣ ኤግዚስት ኣለዎ፣ እንተ ደኣ ኣሎ፣ ስለዚ ሞር ኪድ ግን እንታይ ግበር? ኣብ ዊትር ጠጠው ኣብላ። መሰለን ኣብ ሽዱሽተ እንተ ደኣ ጸሪኻ፣ ሸውዓተ ዝያዳ ጌርካ ኣብ ሸውዓተ ጠጠው ኣብል። ናዓም፣ እዚ ሕጂ እንታይ እዩ? ኣብ እስትጅማር ክንገብር እንከለና ማለት እዩ። ምስዚ ተታሒዙ ዝመጽእ እዚ፣ ናዓም፣ ጠጠው ኢልካ ምሻን ክመጽእ ሕቶ። ጠጠው ኢልካ ምሻን ደቂ ተባዕትዮ እንታይ እዩ? ይፍቀድ እዩ። ይፍቀድ እዩ ብሸርጠይን፣ ክልተ ዓበይቲ ኮንዲሽንስ እንተ ደኣ ኣማሊእካ ጠጠው ኢልካ ክሸይን ይፍቀድ እዩ። ሓደ፣ እቲ ሽንቲ ነጢሩ ኣብ ክዳንካ ይኹን ኣብ ነብስኻ ክመጻካ ከም ዘይክእል ጌርካ ተጠንቂቕካ ታሽሙ ክትገብር ኣለካ፣ ክትጥንቀቕ ኣለካ። ካልኣይ፣ ሰብ ክርእየካ፣ ዓውራ ናትካ ክርእየካ ዘይክእለሉ እንተ ደኣ ኮይኑ፣ እዚ ክልተ እዚ ማለት እዩ። عدم النظر إلى عورته وعدم التلوث إلى لباسه أو بدنه። እዚአን ክልተ ሸርጥ እንተ ደኣ ወፊርካየን ጦይጦይ ኢልካ ክሸይን እንታይ እዩ? እንሻኣላ ላ ባእስ፣ ሽግር የብሉን እንሻኣላ። ወላኪን ኣልኣሕዋጥ እንተ ደኣ ኮፍ ኢልካ ክሸይን እንተ ደኣ ኮንካ ሽግር የብሉን። ግን እቲ ዝገርም፣ ኮፍ ኢሎም ይሸኑ፣ ግን ተኣኪቦም እንዳዕለሉ ሓደ ንሓደ ሕፍረቱ እንዳተረኣየ፣ እዚ ሓራም እዩ። እዚ ሓራም እዩ። ሕፍረትካ እንዳተረኣኻ ኮፍ ኢልካ ክትሸይን ሓራም እዩ። እቲ ሕፍረትካ ምረኣይ፣ እቲ ኮፍ ዘይኮነሲ፣ እቲ ሕፍረትካ እንዳተረኣኻ እንዳዓለልካ፣ ካሰተን ኣብ በረኻ ዘሎ ሰብ ኣብኡ ዝነበረ ኣብ በረኻ ሞር is very normal እዩ። ኣብ ዓዲ ያኒ ወይ ከዓ ንኺድ ንሽን ተባሂልካ ኬድካ ብሓደ እንዳዓለልካ እንዳበልካ ትሸይን። እዚ ኣብ እስልምና ላ የጁዝ። ሓደ ሰብ ንሓደ ሰብ ዓውርኡ እንዳተረኣየ ወይ ከዓ ሕፍረቱ እንዳተረኣየ እንታይ ክገብር፣ ሽንቲ ክሸይን ወይ ከዓ ቀልቀሉ ክወፅእ ኣይፍቀድን እዩ። ስለዚ እንታይ ግበር? ርሒቕካ፣ ካልኣይ ካብ ዓይኒ ሰብ ክትርሕቕ ኣለካ። ሰብ ክርእየካ የብሉን። ከም ዝበልክዎ ክልተ ሸርጥ እንተ ደኣ ኣማሊእካ፣ ሓደ ሰባት ዘይርእዩኻ ሕፍረትካ፣ ካልኣይ ነብስኻ ኣብ ክዳንካ ይኹን ኣብ ነብስኻ እቲ ሽንቲ ነጢሩ ከይመጻካ እንተ ደኣ ሴፍ ኮንካ እንተ ደኣ ተጠንቂቕካ፣ እንሻኣላህ ሽግር የብሉን። እንታይ ክትገብር? ጠጠው ኢልካ ክትሸይን ማለት እዩ። ፈመስኣላ ካልኣይቲ እንሪኣ እንታይ እያ? ነዓም፣ እቲኣ ብዙሕ ግዜ፣ ነዓም፣ ሜንሽን ገይረያ ነይረ ኣብ መጀመርያ። እቲ ኣብ ሳሕራ ምስ ትኸውን እቲ እስትቕባል ኣልቂብላ ሓራም ኢልና ነርና። ወላኪን ብዲቴይልስ ዑለማ ተሓቲቶም ዝመለስዎ እንሻኣላህ ክንሪኦ ኢና። الأحاديث الصحيحة في النهي عن استقبال القبلة واستدبارها عند قضاء الحاجة كثيرة تدل على تحريم استقبال القبلة واستدبارها عند قضاء الحاجة ببول أو غائط، وهذا في الصحراء أمر واضح. ስለዚ እቲ ሓዲስ መፂኡ ዘሎ ኩሉ ኣምር ዋድሕ፣ ሸክ ዘይብሉ፣ اتفقوا في ዑለማ ኩሎም እተፊቆም፣ ያኒ ተሰማሚዖምሉ እዮም። ኣብ ደዘርት ክኸውን ከሎ ወይ ከዓ ኣብ ክፍቲ ዝኾነ ቦታ ንቂብላ ገጽካ ዳይሬክት ክትሸይን ወይ ከዓ ቂብላ ንድሕርኻ ጌርካ ክትሸይን ወይ ከዓ ቀልቀል ክትወፅእ፣ እዚ እንታይ እዩ? ሓራም እዩ፣ لا يجوز. وهو الحق، لأن الأحاديث صريحة في ذلك، فلا ينبغي ولا يجوز أبدا استقبال القبلة واستدبارها في الصحراء ببول أو غائط. أما في البنيان فاختلفوا العلماء في ذلك أكثر، فقالوا بعضهم يجوز في البناء. ኣብ ውሽጢ ገዛውቲ ምስ ትኸውን ግን እቲ استقبال القبلة واستدبارها ዝተፈላለየ ኦፒኒየን ኣለዎም፣ ራእይ ኣለዎም ማለት እዩ። لأنه ثبت عن رسول الله صلى الله عليه وسلم أنه في بيت حفصة قضى حاجته مستقبل الشام مستدبر الكعبة، كما رواه البخاري ومسلم في صحيحين في حديث ابن عمر رضي الله تعالى عنهما. قالوا هذا يدل على أنه لا بأس باستقبالها واستدبارها في بناء. ስለዚ ሓዲስ ፊ ሰሒሐይን መፂኡ ኣሎ። ነቢ ዓለይሂ ሰላቱ ወሰላም ኣብ ገዛ ናይ ሓፍሳ እንታይ ገይሮም? ናብ ሻም ገጾም ገይሮም፣ ቂብላ ከዓ ንድሕሪኦም ገይሮም ሸይኖም ዝብል ሓዲስ ስለ ዘሎ፣ ስለዚ ሽግር የብሉን ይብሉ ዑለማ ካብዚ ሓዲስ እዚ ብምሙርካዝ ማለት እዩ። ስለዚ ወላ ኣብ ገዛ እንተ ደኣ ኣለኻ፣ መንደቕ እንተ ደኣ ከልኪሉካ ኣብ መንጎኻን ኣብ መንጎ ቂብላን ወይ ከዓ ብድሕረኻ ኣብ መንጎኻን ኣብ መንጎ ቂብላን፣ ስለዚ ሽግር የብሉን። በዚ ሓዲስ እዚ መስሪቶም፣ በዚ ሓዲስ እዚ ናቶም ሪፈረንስ ገይሮም ይብሉ ገሊኦም ዑለማ። وقال الآخرون، هذه لعله خاص به صلى الله عليه وسلم لأنه فعله في بيت ولم يشتهر ولم يفعله في الصحراء، فيدل على أنه خاص به. እዚ ካብቲ ዓዳ ነቢ ዓለይሂ ሰላቱ ወሰላም ኣይተራእየን፣ ብዙሕ ጠባዮም ኣይነበረን። ስለዚ ስፔሻል ንዕኦም ኢሎም ዝዛረቦም ዑለማ ኣለዉ። وأنه يجب على المسلم عدم استقبال وعدم الاستدبار حتى في البناء عملا بالأحاديث عامة. ዓማ እቲ ማጆሪቲ ዝበዝሐ ዝመፀ ሓዲስ ነቢ ዓለይሂ ሰላቱ ወሰላም ኣይተራእዩን ወይ ከዓ ኢሎም እዮም ከዓ እቲ ቂብላ ገጽኩም ወይ ከዓ ድሕረኹም ጌርኩም ኣይትሽኑ፣ ቀልቀል ከዓኒ ኣይትውፅኡ ስለ ዝበሉ ብኡ ጌርና መሰረት ክንገብር ይሓይሽ ይብሉ። ዓላ ኩሊን እንታይ እዩ እቲ ጉዳይ? እንተ ደኣ ትኽእል ከንካ ወላ ኣብ ገዛ ኣለኻ፣ እቲ ቂብላ ገጽካ ክትሸይ እንተ ደኣ ትኽእል እንተ ደኣ ኮንካ፣ ሃذا أفضل። ኣፍደል ንምንታይ? ካብ ኺላፍ ኩሉ ግዜ ንክትወጽእ ጸዓር። ወላ ኺላፍ እንተ ደኣ ኣሎ ኮይኑ፣ የጁዝ፣ ወላ ኣብ ገለ ኦፒንየን ዝተፈላለየ እንተ ደኣ ኣሎ፣ እንሻ ኣላህ እንተ ደኣ ትኽእል ከንካ፣ እንተ ደኣ ደይትኽእል ከንካ፣ እንተ ደኣ ኣብ ገዛ ውሽጢ ኣለኻ፣ እንሻ ኣላህ እንታይ እዩ ሽግር የብሉን። ነዓም። እዚ ብዛዕባ ኣብ ውሽጢ ገዛ ዝርከብ ማለት እዩ። እንሻ ኣላህ፣ ነዓም። እዚ ኩሉ እዚ እንታይ እዩ? እቲ ዲን፣ ሱብሓነላህ፣ እዚ ዲቴይልስ ናይ ከምዚ ዝጀመርክዎ፣ እቲ ጠሃራ፣ እቲ ረቢ ዝኸለቐካ፣ ዝፈጠረካ፣ ትዓብዶ፣ እቲ ትኣምኖ፣ እቲ ትውከሎ፣ እቲ ትፈርሖ፣ እቲ ጽባሕ ንግሆ ጀናን ናርን ዝቐረበልካ፣ እቲ ዝፈጠረካ፣ እቲ ጥዕና ዝሃበካ፣ እቲ ዘሕውየካ፣ እቲ ዘሙተካ፣ ኣላህ ስብሓንሁ ወተዓላ ካብ ልብኻ እዚ ብምሉኡ ሽርክያት ዘሎ ነጻ ጌርካ፣ እንደገና ካብዚ ኣዕዳእ ናትካ ከኣኒ ካብ ጽሬት፣ ሱብሓነላህ፣ ያዕኒ ተኸየል ስኻ ጽባሕ ንግሆ ምስ ሓደ ካባኻ ዘይጸሪ ሓላፊ ናይ ሓንቲ ሸሪካ ወይ ሓላፊ ናይ ሓንቲ ካምፓኒ ወይ መራሒ ሃገር ወላ ንበሎ ዓቢ ነገር ወላ ሃቦ፣ እንተ ደኣ ምስኡ ክትርከብ ኢኻ ወይ ኢንተርቪው ኣለካ ወይ ከኣ ሚቲን ኣለካ እንተ ተባሂልካ፣ ሱብሓነላህ፣ ከምዚ ንሪኦ ናይ ፕሮቶኮል ኣከዳድና ኣሎ፣ ናይ ገለ ኣከዳድና ኣሎ፣ ከምዚ ዓይነት ክትክደን ኣለካ፣ ከምዚ ክትገብር ኣለካ ተባሂሉ ሰባት ካባኻ ደይጸሪ ሓደ ካባኻ ዘይሓይሽ ብገለገለ ነገር ኣትዩ ኣብቲ ፖዚሽን ስለ ዝተቐመጠ ክትቀርቦ እንከለኻ፣ ሱብሓነላህ፣ ኣብ ኣከዳድናኻ ዘሎ፣ ኣብ ኣዘራርባኻ ዘሎ፣ ኣብ ስነ ስርዓትካ ዘሎ ሞር እንታይ ሽሙ ጌርካ፣ ፕሮቶኮላይዝ ጌርካ፣ እቲ ዝግባእ እንታይ ሽሙ ሓሊኻ ትኸዶ። ፈከይፈ ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ እቲ ፈጣሪ ዝኾነ፣ እቲ ናይ ብሓቂ ዒባዳ ዝግብኦ ጎይታ ከመይ ክንቀርቦ ይግብኣና? ስለዚ ሱብሓነላህ፣ እዚ ዲን እዚ ዲን ጽርየት፣ ጽርየት ካብ ሽርክያት ይኹን፣ ካብ ሪያእ ይኹን፣ ካብ ኒፋቅ ይኹን፣ ካብ ልብና ጸሪና፣ እዚ ብምሉእ እዚ ክንጽዕረሉ ዝግብኣና። ንምንታይ እንዳሰገድካ ከለኻ ኣብ ልብኻ እትፈርሖ ካብ ረቢ ንላዕሊ ጅን ምስ ዝህሉ፣ እትደልዮ ነገር ካብ ሓደ ወሊ ከይድካ ጓል ስኢነ ኣለኹ ወይ ከኣ ኣዋልድ በዚሕናኒ ወዲ ሃበኒ ክሓርደልካ ከብለልካ፣ እንተ ደኣ እትፈርሖም እንተ ደኣ ኾንካ፣ ከምዚ ክሓርደሎም እየ፣ እንተ ደኣ ሓረድኩሎም ከምዚ ክኸውን እየ፣ ከምዚ ክገብር እየ ኢልካ ንሰባት ይኹን ንመላኢካ ይኹን ንኣንብያ ይኹን፣ እዚ ካብ ረብን ስብሓንሁ ወተዓላ ንላዕሊ እቲ ልብኻ ንኻልእ ዝኸይድ ሽርክያት እንተ ደኣ ትገብር ኮንካ፣ ሱብሓነላህ፣ እዚ ኩሉ እዚ ካብ ልብና ከነውፅኦ ይግብኣና። ካብ ልብና ኣውፂና እቲ ፅርየት ዝበሃል ልቢ፣ እስቲስላም ዝበሃል፣ እስልምና ዝበሃል፣ ነቲ ሓደ ዝፈጠረና ኣላህ ስብሓንሁ ወተዓላ፣ ነቲ ዝግብኦ ብሓቂ፣ እቲ ዒባዳ፣ እቲ ሰላት፣ እቲ ስጁድ፣ እቲ ስያም፣ እቲ ምሕራድ፣ እቲ ረቕባ፣ እቲ ፍትወት፣ እቲ ተስፋ፣ እቲ ፍርሂ፣ እቲ ብምሉኡ እዚ፣ እቲ እምነትና ዘጠቓልለልና ዓቂዳ ናይ እስልምና ዝግብኦ ኣላህ ስብሓንሁ ወተዓላ፣ ልብና ኩሉ እስቲስላም ንረቢ ስብሓንሁ ወተዓላ ጌርና፣ at the same time ከዓኒ ብኣካላትና እቲ ዝወፃና ናትና ርስሓት በዚ ክንጠቕሶ ዝፀናሕና ፀሪና፣ ካብኡ ከዓ መሊስና ኣልሓምዱሊላህ ውዱእ ዝበሃል ኣለና ክንመፅእ ኢና። ውዱእ ጌርካ ንኣላህ ስብሓንሁ ወተዓላ ጠጠው ኢልካ ብምሉእ ልብኻ እምነትካ ኣብ ተውሒድ ዝተሞርከሰ፣ ካብ ሽርክ ነፃ ዝኾነ፣ ካብ ርያእ ነፃ ዝኾነ፣ ሱብሓነላህ፣ እዚ ኩሉ ጌርካ ከዓ ክስምዓለይ፣ ክረኣየለይ፣ እሰግድ እዩ፣ እቐርእ እዩ፣ ቁርኣኑ ከምዚ እንድዩ፣ እዚታት እንድሕር ትብል ኮንካ ከዓኒ ኸስራን ኣለኻ። ኣላህ ስብሓንሁ ወተዓላ ተረክቱሁ፣ መን ዓሚለ፣ ነዓም፣ ነቢ ዓለይሂ ሰላቱ ወሰላም ፊ ሓዲስ ቁድሲ እንታይ ኢሎም? ኣላህ ስብሓንሁ ወተዓላ፣ መን ዓሚለ ዓመለን ኣሽረከ መዓየ ገይሪ ተረክቱሁ ወሽርከ። ሓደ ሰብ ስራሕ ዝሰርሖ፣ ዝሰግዶ፣ ጠሃራ ዝገብሮ፣ ክረኣየሉ እንተ ደኣ ኮይኑ፣ ክስምዓሉ እንተ ደኣ ኮይኑ፣ ኣላህ ስብሓንሁ ወተዓላ ቀኒ ንዓኻ ናትካ ዒባዳ ሓንቲ እንታይ እዩ? ላ ዝያዳ ይገብሮ፣ ወላ ናትካ ምስቲ ዝገድፈካ ትገድፎ ከማን ካብቲ ሙልክ ናቱ ኣይጉድለሉን እዩ። ስለዚ እቲ ንገብሮ ስራሕ እንታይ እዩ? ንረቢ ስብሓነሁ ወተዓላ ኢልና ካብ መጀመርያ ኢና ንጅምር ዘለና። እቲ ልብና ካብ ሽርክያት፣ ካብ ኩሉ እቲ ዝዓበየ ዘይቕፈር ነገር እንተ ኣሎ ኮይኑ፣ ዘንቢ እቲ ዝዓበየ ሽርክ እዩ። ኣላህ ኣላህ፣ ካብ ሽርክ ነፃ ክንመሃር እንተ ደኣ ደይንፈልጥ ኮይና፣ እቲ ነዋቅድ እቲ ተውሒድ ክንመሃሮ ኣለና፣ ኣብ ልብና ክንኣስሮ ኣለና። ሙሉእ ብሙሉእ ብተውሒድ ጌርና፣ ሊኣኑ ተውሒድ ሁወ፣ ያዕኒ፣ እቲ ዝዓበየ ዒባዳ ክኸውን እንከሎ፣ ኣብ ልብና ጌርና፣ ኣላህ ስብሓነሁ ወተዓላ ኣብ ቅድመና ጌርና፣ ነቲ ንኣምኖ፣ ነቲ ንፈትዎ፣ ነቲ ንፈርሖ፣ ነቲ ሓደ ዝኾነ ፈጣሪ ሰማእ ወልኣርድ ብምሉኡ ፈጣሪ ዝኾነ፣ ንዕኡ ኸኣ መሊክ ዝኾነ፣ ናቱ ዝኾነ፣ የተሰረፍ ፊ ኸልቂሂ፣ ብምሉኡ ብድልየቱ ኣብ ዝደለዮ እዋን ክገብሮ ዝደሊ ኣላህ ስብሓነሁ ወተዓላ፣ ነዚ እምነት እዚ ጌርካ ዝጎድኣካ፣ ዝጠቕመካ ካብ ረቢ ስብሓነሁ ወተዓላ ሓደ የለን። እትደልዮ ናይ ኣዱንያ ይኹን ናይ ኣኼራ ንዕኡ ዱዓ እትገብረሉ፣ እትልምኖ ኣላህ ስብሓነሁ ወተዓላ ብልብና ጌርና ካብ ኩሉ ርስሓት ናይ ሽርክን ናይ ሪያእን ናይ ኒፋቅን ካብ ኩሉ ካብ ልብና ነፃ ጌርና፣ at the same time ከዓኒ ካብቲ ዝግብኣና፣ ካብቲ ኣካላትና እቲ ርስሓት ዝወፃና ከም ዝዘከርናዮ ፀሪና ኣላህ ስብሓነሁ ወተዓላ ክንቀርቦ እንከለና፣ ኣላህ ስብሓነሁ ወተዓላ እንታይ ኻይብ ኣይገድፈናን፣ ኻይብ ኣይጠጠው ኣይብለናን። በል ጀዛእ ናቱ ኣላህ ስብሓነሁ ወተዓላ ዕፅፍታት ገይሩ፣ እቲ ዘንቢ ዘለና ቐፊሩ፣ እቲ ሰላትና ተቐቢሉ፣ ኢንሻ ኣላህ፣ ካብቲኦም ሓቀኛ ሰገድቲ፣ ወቲኦም ሓቀኛ ኣላህ ስብሓነሁ ወተዓላ يحب التوابين ويحب المتطهرين፣ ካብቲኦም ጠሃራ ዝገብሩ ኣላህ ስብሓነሁ ወተዓላ ዝፈትዎም ካብኦም ክንከውን ምእንቲ ኢንሻ ኣላህ እንዳተመነኹ ዱዓ እንዳገበርኩ ኢንሻ ኣላህ ናይ ሎም መዓልቲ ትምህርትና ኣብዚ ይውድእ። وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. والسلام عليكم ورحمة الله وبركاته.